ተርእዮን ለበዳን ተመሓላለፍቲ ሕማማትን ምውጋድ ጽሬት ኣከባቢ ምሕላው ወሳኒ እዩ። ስለ ዝኾነ ድማ ኣብ ዞባ ጋሽ ባርካ ምስ ዘሎ ጥሉል ክራማት ክኽሰት ንዝኽእል ለበዳ ዓሶን ካልኦት ሕማማትን ንምቁጽጻር ዝተወሃሃደ ጻዕሪ ክካየድ ጻውዒት ቀሪቡ ኣሎ። ንጸብጻብ ኣካል መብራህቱ ያሲን ሳልሕ። ኣብ ዞባ ጋሽ ባርካ ምስ ዘሎ ህጡር ክራማት ክኽሰት ንዝኽእል ለበዳ ዓሶን ካልኦት ተመሓላለፍቲ ሕማማትን ንምክልኻል ውሁድ ጻዕርን ተመላላእን ጻዕሪ ክካየድ ዳይረክተር ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ልኡል ባንተ ይርጋ ጸዊዖም። ዶክተር ልኡል ንኤሪና ኣብ ዝሃቦ ሓበሬታ፣ እቲ ጨንፈር ኣብ ምዕባይ ጥዕናዊ ኣፍልጦ፣ ምዝርጋሕ ብመድሃኒት ዝተሰበለ ናምስያ፣ ምድፋን ዕቋር ማያትን ጽሬት ከባብን ጽዑቕ ንጥፈታት ከካይድ ምጽንሑ ጠቒሱ፣ ብፍላይ ክራማት ሎብ ዘበን ብዝርግሒኡን መጠኑን ሰፊሑ ስለ ዘሎ ልዑል ጥንቃቐ ከም ዘድሊ ገሊጾም። ምስ መሻርኽቲ ብምውህሃድ ክካየድ ዝጸንሐ ናይ ምክልኻል ንጥፈታት ውጽኢታዊ ንክኸውን፣ ህዝቢ ብፍላይ ኣብ ምሕላው ጽሬት ከባቢኡን ተጠቃምነት ናምስያን ልዑል ጥንቃቐ ከዘውትር ዝተማሕጸነ ዶክተር ልኡል፣ ዝኾነ ምልክታት ሕማም ዓሶ ዝተሰምዖ ሰብ ብቕልጡፍ ናብ ትካል ጥዕና ብምምጻእ ግቡእ ሕክምናዊ መርመራ ክገብር ተላብዮም። ዶክተር ልኡል ኣስዒቡ፣ ዞባ ጋሽ ባርካ ምስ ጎረባብቲ ሃገራት ዝዳወብ ከም ምዃኑ መጠን፣ በብእዋኑ ኣብተን ሃገራት ዝረኣዩ ተመሓላለፍቲ ሕማማት ንምክልኻል ዝምልከቶም ኣካላት ብንቕሓትን ትኩርነትን ክከታተሉ፣ ህዝቢ ድማ ኣብ ዕለታዊ ንጥፈታቱ ጽሬት ከዘውትር ተማሕጺኖም። ዶክተር ልኡል ባንተ ይርጋ ኣብ መወዳእታ፣ ሎብ ዘመን ምስ ዘሎ ጥሉል ክራማት ምልባዕ ተመሓላለፍቲ ሕማማት ከየጋጥም፣ ኩሉ ተቐማጢ ብሓፈሻ፣ ምምሕዳራትን ካልኦት ምስ ህዝቢ ዝነጥፋ ኣካላትን ከኣ ብቐንዱ ኣበርክቶኦምን ምትሕብባሮምን ከዕዝዙ ኣተሓሳሲቦም። ዝኸበርኩም ተዓዘብትና፣ ብሰንኪ ቴክኒካዊ ጸገማት ገለ ጸገማት ተፈጢሩ ምጽንሑ ይቕሬታ እናሓተትና፣ ሕጂ ናብ ካልእ ዜና ክንሰግር። ሓረስቶት ንኡስ ዞባ ኣፍዓበት ብሰናይ ክራማት ዝተሓገዘ ዝራእቶም ኣብ ቆፎኡ ክሳብ ዝኣቱ ኣብ ምክንኻኑን ምክትታሉን ጻዕሮም ከሐይሉ ኣመሓዳርቲ ንኡስ ዞባ ጸዊዖም። ኣቶ ኣሕመድ መሓመድ ኑር ረጅብ ነዚ ጻውዒት ዘቕረበ ብ5 መስከረም ምስ ኣመሓደርትን ኣካየድቲ ስራሕን ምምሕዳራት ከባቢ፣ ኣባላት ባይቶን ሓለፍቲ ጨናፍር ሚኒስትርታትን ኣብ ዝገበሮ ርክብ እዮም። ኣቶ ኣሕመድ ኣብ መግለጺኡ ብደገፍ መንግስቲ ፈሪሱ ዝነበረ ጀሪፋትን ዓግማትን ተጸጊኑ ዝበዝሐ መሬት ሕርሻ ሰትዩ እኳ እንተሎ፣ ብሰንኪ ብርቱዕ ውሕጅ ግን ገለ ዓግማት እንደገና ስለ ዝፈረሰ ክሳብ ማሽነሪ ዝመጽእ ሓረስቶት ብጉልበቶምን ኣብዑሮምን ዘካይድዎ ዘለዉ ስራሕ ብትግሃት ክቕጽልዎ ኣዘኻኺሮም። ምስ ብዝሒ ዝናብ ተርእዮ ጸረ ዘራእት ባልዕ ክኽሰት ስለ ዝኽእል፣ ሓረስቶት ቅልጡፍ ሓበሬታ ናብ ክኢላታት ከመሓላልፉ ኣቶ ኣሕመድ ብተወሳኺ ተላብዮም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ኣብ መወዳእታ፣ ጽርግያ ኣፍዓበት ከረንን ኣፍዓበት ናቕፋን ብሰንኪ ሓያል ክራማት ካብ ስራሕ ወጻኢ ኮይኑ ስለ ዘሎ፣ ንምጽጋኑ ነፍሲ ወከፍ ምምሕዳር ከባቢ ብማእቶታዊ ወፈራ ክትጽግኖ ጸዊዖም። ኣብ ንኡስ ዞባ ድገ መስርሕ ምምሃርን ምስትምሃርን ንምሕያል ዝዓለመ ርክብ ተኻይዱ። ኣብቲ ንተራ ሕብረተሰብ ብሓፈሻ፣ ተሳታፍነት ተምሃሮ ድማ ብፍላይ ዝገምገመ ኣኼባ፣ ኣብዚ ወርሒ እዚ ንዝጅምር ዓመተ ትምህርቲ ድልውነት ተምሃሮን ወለድን ብኣጋ ክረጋገጽ መዘኻኸሪ ቀሪቦም። ኣካያዲ ስራሕ ምምሕዳር ንኡስ ዞባ ድገ ኣቶ ህንጻኣብ ወልዱ ኣብ ዘስምዖ ቃል፣ ህዝቢ ነተን ዝተዋደዳ ትካላት ትምህርቲ ከምቲ ዝግባእ ንኽግልገለለን ውሁድ ጎስጓሳት ክካየድ፣ ወለዲ ድማ ንደቆም ኣብ ምትብባዕ ተረኦም ክጻወቱ ጸዊዖም። ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ኣቶ ዓብደላ ዑመር ብወገኑ፣ ተምሃሮ ብሩህ መጻኢኦምን ምዕባለ ሃገርን ንምውሓስ ትምህርቶም ብግቡእ ተኸታቲሎም ተወዳደርቲ ክኾኑ ዝካየድ ጻዕሪ ብዝሰፍሐ መልክዑ ከም ዝቕጽል ኣረጋጊጾም። ተሳተፍቲ ብወገኖም፣ ጠንቂ ዘሎ ትሑት ሱታፌ ኣብ መኣዲ ትምህርቲ ድኽመት ጎስጓሳት ምዃኑ ብምጥቃስ፣ ብፍላይ ኣመሓደርቲ ከባቢ ቀላሲ ተራ ክጻወቱ ተላብዮም። ኣብ ከተማ ከረን ምምሕዳር ከባቢ ገዛ ባንዳ ምትሕብባር ህዝብን ፖሊስን ንምዕዛዝ ዝዓለመ ርክብ ተኻይዶም። ኣዛዚ ቀዳማይ መደበር ፖሊስ ከተማ ከረን ሜጀር ወልዱ ዘወልዲ ኣብ ዝሃቦ መግለጺ፣ ካብ ድሙቓት ክብርታት ህዝቢ ኤርትራ ዝኾኑ ሕድሕዳዊ ምክብባር፣ ሓልዮት፣ ምትሕግጋዝን ቅኑዕ ስነ ምግባርን ብግቡእ ተዓቂቦም ናብ ሓደስቲ ወለዶታት ምስ ዝሰጋገሩ ገበንን ገበነኛታትን ቦታን ዕድልን ከም ዘይብሎም ኣብሪሆም። ሜጀር ወልዱ ኣብ ሓበሬትኡ፣ ነበርቲ ኣብ ሕጊ ዘለዎም ንቕሓት ምስ ዝብረኽ ተርእዮ ገበናት ኣብ ምንካይን ገበነኛታት ኣብ ምቅላዕን ዝህልዎም ተራ ቀሊል ከም ዘይኮነ ብምጥቃስ፣ ኣብ ዝካየዱ ሰሚናራትን ኣስተምህሮታትን ሱታፌኦም ከዕዝዙ ጸዊዖም። ኣብ ቀዳማይ መደበር ፖሊስ ከተማ ከረን ናይ ዝቐረቡ ጉዳያት ዝርዝራዊ ጸብጻብ ዘቕረበ ሜጀር ወልዱ፣ ገበነኛታት ተታሒዞም ኣብ ቅድሚ ሕጊ ምቕራቦም ህዝቢ ምስ ፖሊስ ንዘለዎ ምትሕብባር ዘነጽር ምዃኑ ጠቒሱ፣ ተሳታፍነት ህዝቢ ዝያዳ ክዓዝዝ ጸዊዖም። ተሳተፍቲ ብወገኖም ጸጥታ ከባቢኦም ኣብ ምሕላው ምስ ፖሊስ እናተደጋገፉ ክሰርሑ ምዃኖም ኣረጋጊጾም።